13 ወሰንቲ ናይ ህይወት ሕግታት። ኣብ ህይወትና እንምርሓሎም ሕግታት ክህልዉ ጽቡቕ እዩ። ምኽንያቱ ሕግታት ኣብ ህይወትና ንኽንዕወት ወይ ከኣ ቆራጻት ንኽንከውን እዮም ዝሕግዙና። ምኽንያቱ ሕግታት ንኽንልወጥን ቆራጻት ንኽንከውን እዮም ዝገብሩና። እቲ ዝገርም ግን ኣብ ህይወትና ብዙሓት ዘይተጻሕፉ ሕግታት ኣለዉ። ገለ ገሊኦም ክጠቕሙና ከለዉ፣ ገለ ገሊኦም ከኣ ብጣዕሚ እዮም ዝጎድኡና። ዘይተጻሕፈ ሕጊ ማለት ኣይተሓገገን፣ ዘገድደና እውን የለን። ንኣብነት ኣብ መዓልቲ ክልተ ወይ ሰለስተ ግዜ ንኽትበልዕ ዘገድደካ ሕጊ ወይ ከኣ ሰብ የለን። ግን ከኣ ትገብሮ። ንምንታይ? ስለ ዝጠቕመካ። ሕጂ ንነግረኩም ሕግታት ኣይተጻሕፉን፣ ግን ከኣ ሕጊ እዮም። ኣብ ህይወትና ከኣ ብጣዕሚ እዮም ዝጠቕሙና። ንገለ ገሊኦም ምስ ሰማዕኩሞም፣ ኣበይ ነይረ ክሳብ ሕጂ ዘይፈለጥክዎ ከም ትብሉ እምነተይ እዩ። ከም ትፈትዎም ድማ ተስፋይ እዩ። ካብ ዝሰማዕናዮን ዘንበብናዮን ካብ ዓበይቲ ሰባት ብጣዕሚ ምሩጻት ሕግታት እዮም ካብ ዝብልዎም፣ ካብ ዘገርሙና ንገለ ገሊኦም 13 ሕግታት መሪጽና ነቕርበልኩም ኣለና። ሓጸርትን ግሉጻትን ንምትግባሮም ምቹኣት እዮም። ካባኹም ዝድለ ንዝመረጽኩሞ ወሲድኩም ምትግባር ጥራሕ እዩ። ከም ዝጠቕመኩም ርግጸኛ እየ። ክሳብ መወዳእታ ኸኣ ምሳይ ጽንሑ። ቅድሚኡ ግን ኣብዚ ትሰምዕዎ ዘለኹም ኣርእስቲ ብሓፈሻ ኣብዚ ቻነል ዘለኩም ርእይቶ ወይ ከኣ ሓሳብ ኣብ ታሕቲ ጸሓፉለይ። ኣብዚ ቻነል ሓደሽቲ ንዝኾንኩም ድማ ሳብስክራይብ ንኽትገብሩ ብትሕትና ይሓተኩም። ንትገብርዎ ምትሕብባር ከኣ ከየመስገንኩ ክሓልፍ ኣይደልን። Everyone inspired. ሕጊ መበል 13፣ ንነብስኻ ንኽትፈልጣ ግዜ ውሰድ። እንታይ እዩ ዘሐጉሰካ ወይ ከኣ እንታይ ኢኻ ትደሊ ኣብ ህይወትካ? ንዓኻ ትርጉም ዝህበካ እንታይ እዩ? እንታይ ምምሃር፣ እንታይ ምስራሕ ወይ ከኣ እንታይ ዓይነት ኣታዊ ክህልወካ ኢኻ ትደሊ? እንታይ ዓይነት ፍቕራዊ ርክብ፣ እንታይ ዓይነት ሓዳር ክህልወካ ኢኻ ትደሊ? ግዜ ውሰድ እሞ ብግቡእ ከኣ ሕሰብ። ሓደ ሓደ ሰብ ይጽሊ እሞ ሽዑ ይብል፣ ለከ ጸሎት እባ ሰላም ይህበካ እዩ። ድሕሪኡ ግን ኣይደግሞን እዩ ኣብ ህይወቱ፣ ኣየተግብሮን እዩ። ሓደ ሓደ ሰብ ብድድ ኢሉ ስፖርት ይሰርሕ እሞ፣ ኣንታ ስፖርት ምስራሕ ለካ ፍኹስ ከም ዝብለካ ይገብር እዩ፣ ግን ኣይገብሮን እዩ። ብሃውሪ እንነብሮ ግዜ ክኣክል ኣለዎ። ክንውጥን ኣለና። እንታይ ከም ንገብር ምሕሳብ ምፍላጥ ኣለና። ናበይ ከም ዝኸይድ ዘይፈልጥ ሰብ ኩሉ መንገዲ ናብቲ ዝደልዮ ዘብጽሖ ይመስሎ። ነብስኻ ንምፍላጥ ግዜ ውሰድ፣ ወሳኒ ሕጊ እዩ። መበል 12 ኸኣ ናትካ ስራሕ ምዝራይ እዩ። እዚ ሕጊ እዚ ብጣዕሚ ዓቢ ቦታ ዝወሃቦ ሕጊ እዩ። ናትካ ስራሕ ምዝራይ እዩ፣ ዘብቁሎ ፈጣሪ እዩ። ናትካ ስራሕ ጥዑይ ምዃን እዩ። ጥዑይ ሰብ ናብ ህይወትካ ዘምጽኦ ፈጣሪ እዩ። ጥዑይ ዓርኪ፣ ጥዑይ ኣፍቃሪ፣ ጥዑይ ናይ ሓዳር መጻምዲ ዝህበካ ፈጣሪ እዩ። ንስኻ ጥራይ ጥዑይ ኩን። ናትካ ስራሕ ዝግብኣካ ምስራሕ እዩ። ፍርኡ ዝህበካ ፈጣሪ እዩ። ናትካ ስራሕ ምፍታን እዩ። ዘዐውቶ ፈጣሪ እዩ። ርኢኻ፣ ሓረስታይ እንተ ዘሪኡ፣ ማይ እንተ ኣስትዩ፣ እንተ ኾስኪሱ ከም ዝበቁል ርግጸኛ እዩ። ንስኻ እቲ ዝግብኣካ እንተ ጌርካ፣ እቲ ዝተረፈ ፈጣሪ ክገብሮ እዩ። ብዘይጠቅም ኣይትጨነቕ። ኣብ ዘይትቕይሮም ነገራት ኣይተተኩር። ንስኻ ኣብ ትቕይሮም ነገራት ጥራሕ ኣተኩር። ናትካ ስራሕ ምዝራእ ጥራሕ እዩ። መበል 11 ሕጊ፣ ዝመጻኻዮ ሕሰብ። ብዙሕ ሰብ ዝኾነ ስራሕ ይጅምር እሞ ደው ዘብሎ ዝተረፎ ሓሲቡ እዩ። ዋይ ብዙሕ እዩ ተሪፍኒ ዘሎ ኢሉ ይሓስብ እሞ ተስፋ ይቖርጽ። ንስኻ ግን ዝተረፈካ ዘይኮነ ዝመጻኻዮ ዝዓመምካዮ ዘክር። ብዙሕ ሰሪሐ ንእሽቶ እዩ ተሪፍኒ ክትብል ኣለካ። ዝጎደለካ ኣይትርአ። ዝጎደለካ ትርኢ እንተኾይንካ ተስፋ ክትቆርጽ ኢኻ። ሓንቲ ኩሉ ግዜ ነዕልላ ዕላል ኣላ። ሓደ ሰብ ወርቂ ንምርካብ ፍሒሩ ፍሒሩ ሓንቲ ስጉምቲ ምስ ተረፈቶ ተስፋ ቆሪጹ ንብረቱ መሬቱ ሸይጡ ምድላይ ኣቋረጸ። ነቲ ንብረትን መሬትን ዝዓደገ ሰብ ግን ሓንቲ ስጉምቲ ፍሒሩ ነቲ ወርቂ ረኸቦ። እቲ ቀዳማይ ሰብ ነዚ ምስ ሰምዐ ማዕረ ክንደይ ከም ዝጠዓስ ሕሰብዎ። ንስኻ እውን ለፊዕካ ኣለኻ፣ ጽዒርካ ኣለኻ። ስለዚ ንምንታይ ኢኻ ዝተረፈካ ሓሲብካ ተስፋ ትቖርጽ? ዝመጻኻዮ ሕሰብ፣ ሽዑ ተስፋ ክትገብር ኢኻ። 10ይ ከኣ ዕድል ትመጾ ንዝዳሎ እዩ። ንኣብነት ሓደ ሰብ ሎተሪ ክበጽሖ እንታይ ክገብር ኣለዎ እንተዝብለኩም፣ መጀመርያ ሎተሪ ክቖርጽ ኣለዎ ኢኹም ትብሉ። ሓንቲ ሎተሪ ምቑራጽ ግን እኹል ዘይክኸውን ይኽእል እዩ። ምኽንያቱ ብዙሕ ሰብ ስለ ዝቖርጽ ነቲ ሰብ ዘይክበጽሖ ይኽእል እዩ። ስለዚ ምግባር ዘለዎ ዕድሉ ንምግፋሕ ብዙሕ ሎተሪ ክቖርጽ ኣለዎ። ብዙሕ ሎተሪ ተቖሪጹ ምናልባት ክበጽሖ ይኽእል እዩ። ርኢኹም? ኣብ ህይወት ድማ ብጣዕሚ ጽዒሩ ዝሰርሕ ሰብ፣ ብጣዕሚ ተማዊቱ ገንዘብ ዝቑጥብ ሰብ፣ ጽዒሩ ፍልጠት ዝእክብ ሰብ ዕድሉ ገፊሕ እዩ። ልክዕ ከምቲ ብዙሕ ሎተሪ ዝቖረጸ ሰብ እዩ። ምኽንያቱ ዝኾነ ዕድል ምስ ዝመጽእ ንሱ ብገንዘብ ይኹን ብፍልጠት ይኹን ብብዙሕ ነገራት ተዳልዩ ስለ ዘሎ ይጥቀመሉ። ተዘይተዳሊኻ ግን ዋላ እውን እቲ ዕድል እንተመጸ ከተባኽኖ ኢኻ። የጣዕሰካ፣ ኣሕ ገንዘብ ኣቐሚጠ ተዝነብር ነይረ እኮ እዛ ቢዝነስ እኮ ኣይመምለጠትንን ነይራ። ሕጂ ኣቐምጥ፣ ሕጂ ተዳሎ። ምድላው ንባዕሉ ርእሰ ተኣማንነትካን ድፍረት እውን ክበካ እዩ። ምስ ትዳሎ ንጽባሕ ኣይፈርሕን እየ። ብዙሕ ነገር ኣብ ህይወተይ እናበርታዕኩ እየ፣ እንዳተለወጥኩ እየ፣ ጽባሕ ኣየፍርሐንን እዩ ክትብል ኢኻ። ወሳኒ ሕጊ እዩ። ዕድል እትመጾ ንዝዳሎ እዩ። ታሽዓይ ሕጊ ድማ ክትገብሮ እትሓስብ ኩሉ ኣይትዛረብ። ብጣዕሚ ዝገርም ሕጊ እዩ። ምኽንያቱ ራእይ እትገብሮ እትነብሮ ነገር እዩ እምበር እትዕልለሉ ኣይኮነን። ንሰባት ብዝነገርካዮም ብዝዘራእካዮም መጠን ሓይሊ ትስእን። ዝተዛረብካዮ ዘረባ ኣይተተግብሮን ኢኻ። መብዛሕትኡ ግዜ ተዘይተዛሪብካ ሓይሽ። ብፍላይ ንዘይጠቕመካ ሰብ ንሕልምኻ ዝሕግዝ ተዘይኮይኑ ንምንታይ ትነግሮ? ሰሚዕካ ስቕ ምስ ዝብል ወይ ከዓ ኦይ ኣይትኽእሎን ኢኻ ዘይተርፈካ ንዝብለካ ሰብ ንምንታይ ትነግሮ? ኣይትንገሮ። ንስኻ እውን ዓቕሚ ክትስእን ኢኻ። ሓደ ሓደ ግዜ ካብ ውሽጥኻ ገንፊሉ ክወጽእ ዝብል ሓሳብ ክህሉ እዩ። ግን ንነብስኻ ንገሮ። እዚ ነገር ብዘረባ ኣይኮነን ዝኸውን፣ ብተግባር እየ ዝገልጾ በል። ሓደ ሓደ ሕልምታት ወይ ከዓ ራእይታት ብተግባር እተተግብሮም እዮም። ሽዑ ስራሕካ ባዕሉ ኣፍ ኣውፂኡ ክዛረብ እዩ። ንስኻ ምዝራብ እውን ኣይከድልየካን እዩ። እትሓስቦ ኩሉ ንሰባት ኣይትዛረብ። ብጣዕሚ ወሳኒ ሕጊ እዩ። ሻምናይ፣ ነፃ ምሳሕ ዝበሃል የለን። ሓንቲ ፍልጥቲ ታሪኽ ኣላ። ኣብ ሓደ ዓዲ ሓደ ንጉስ ነቶም ሊቃውንቲ ኣኪቡ ንህዝቢ ዝኸውን ጽቡቕ መልእኽቲ ጽሒፍኩም ኣምጽኡ በሎም። መጽሓፍ ሙሉእ ጽሒፎም ኣምጽኡሉ። ንሱ ድማ መጽሓፍ እሞ ብዙሕ እዩ፣ ኣይከንብብዎን እዮም በሎም። ኣብ 10 ገጽ ኣሕጺሮም ድማ ኣምጽኡሉ። ነዚ ኩሉ ደኣ መን ከንብቦ በሎም። ኣሕጺሮም ከኣ ኣብ ሓንቲ ገጽ ገይሮም ኣምጽኡሉ። መሊሱ ኸኣ እዚ እውን ብዙሕ እዩ በሎም። ሽዑ ኸኣ ደሓን ሓንቲ ቃል ግበርዋ በሎም። እቶም ሊቃውንቲ ተማኺሮም ሓንቲ ሰንተንስ ሒዞምሉ መጹ። ነፃ ምሳሕ ዝበሃል የለን ዝብል። እንታይ መስለካ? ንስኻ ተዘይጽዒርካ፣ ተዘይለፊዕካ ብነፃ እትረኽቦ ነገር የለን። ብፍላይ ኣጸቢቕካ እትደልዮ ዓቢ እንተኾይኑ ሓይልን ድኻምን ይሓተካ። ሓደ ርሻን ዓቢ ምዃኑ እትፈልጦ ዝተወደ ኣይኮነን። መዓስ ደኣ ክኩዓት ከሎ እዩ። መሰረቱ ዓብን ዓሚቕን ምስ ዝኸውን በዚ እዩ ዝፍለጥ። ንስኻ እውን ክትዳሎ ኣለካ። ዓቢ ነገር ተደሊኻ ሓያል ጻዕሪ ከም ዘድልየካ ሕሰብ። ብናጻ እትረኽቦ ነገር የለን። ሓደ ሰብ ኣልዕል ኣቢሉ ንስኻ ንፉዕ ኢኻ ኢሉ ናይ 1000 ቅርሺ ደሞዝተኛ ኣይገብረካን እዩ። ናይ 1000 ቅርሺ ደሞዝተኛ ክትከውን እንተደሊኻ ንስኻ ክትቅየር ኣለካ፣ ክትጽዕር እውን ኣለካ። ርኢኻ ኣትራክሽን ወይ ከዓ ስሕበት ዝሰርሕ ንስኻ ምስ ትቕየር እዩ። ንስኻ ምስ ትቕየር ንስኻ እትደልዮም ነገራት ናባኻ ይሰሓቡ፣ ናባኻ ይመጹ። ንስኻ ዓቢ ነገር ትደሊ እንተኾይንካ ዓቢ ነገር ዝግብኦ ሰብ ኩን፣ ሽዑ ኩሉ መጸካ እዩ። ሻብዓይ ከዓ ፍርሃትካ ምግጣም ተለማመድ። ብጣዕሚ እትደልዮም ነገራት ዘለዉ ብድሕሪ ፍርሃትካ እዮም ዘለዉ። ርኢኻ ለውጢ ተደሊኻ ፍርሃት ተሒዝካ ዓቢ ነገር ክሓልፈካ እዩ ማለት እዩ። ስለዚ ምቕያር ኣለካ፣ ነብስኻ ክትእምና ኣለካ። ጽኑዕ ድሌት ንዘለዎ ሰብ ፍጹም ንፍርሃቱ ይገጥሞ እዩ። ከም ንፈልጦ ዘይፈርሕ የለን መቸም። ጥርጣረ ዘሎ እዩ። ንኣብነት እንተኸሰርኩኸ፣ ከምዚ እንተኾንኩኸ፣ ተዘየዋጽኣኒኸ ዘይብል ሰብ የለን። ኩሉ ሰብ ንእሽተይ እውን ትኹን ፍርሃት ኣለዎ። ንፍርሃትካ ትስዕሮ ብድሌትካ እዩ፣ ብጽኑዕ ድሌትካ እዩ። ማዕረ ክንደይ ኢኻ እትደልዮ ነቲ ነገር፣ ሽዑ ዋጋ ትከፍለሉ ኢኻ። ነቲ ነገር እንተዘይጌርካዮ እትስእኖ ሕሰብ፣ ዝጎድለካ ሕሰብ። ነቲ ነገር ምስ ትገብሮ ድማ ሽልማቱ ሕሰብ፣ ውጽኢቱ ሕሰቦ። ሽዑ ኣይክትፈርሕን ኢኻ፣ ደፋር ትኸውን። ተተግብሮ ንእምሮኻ ድማ ደፋር ከም ዝኾንካ ንገሮ። ንኣእምሮኻ ተነጊርካዮ፣ ንስኻ ጽኑዕ ድሌት እንተለካ፣ እትፈርሖ ነገር ኣይህሉን። ፍርሃትካ ምግጣም ኣለካ። ብጣዕሚ፣ ብጣዕሚ ወሳኒ ሕጊ እዩ። ሻድሻይ ሕግኻ፣ ካብ ትማሊ ሎሚ ክትመሓየሽ ኣለካ። ትነብር ኣለኻ ትበሃሎ ስለ ተተንፍስ ዘለኻ ጥራሕ ኣይኮነን። መዓልታዊ ነንእሽተይ ምዕባይ ንላዕሊ የደይበካ እዩ። ጄምስ ክሊር ዝተባህለ ናይ ፐርሰናል ዕቤት ጸሓፋይ እንታይ ይብል መሲልኩም? ኣብ መዓልቲ 1% ምስ ትዓቢ፣ ኣብታ መወዳእታ ዓመት 37 ዕጽፊ ተለዊጥካ ኣለኻ ይብል። እንታይ ማለት እዩ? መዓልታዊ 1% ምስ ተንብብ ወይ ከዓ ሓድሽ ነገር ምስ ትውስኽ፣ 37 ዕጽፊ ፍልጠት ይህልወካ። 37 ዕጽፊ ኣታዊኻ ክዓቢ ይኽእል። በቃ ብ37 ዕጽፊ ትዓቢ ብኹሉ መዳይ። 1% መዓልታዊ ተዓቢኻ፣ ንኣሽቱ ለውጥታት ህይወት እዮም ዝቕይሩ። መዓልታዊ ምዕባይ ኣለካ። ሓንቲ መስመር እውን ትኹን ተንብብ ኣለካ። ካብ ናይ ትማሊ ጌጋኻ ሎሚ ክትመሃር ኣለካ። ሎሚ እንታይ ተባላሽኒ፣ እንታይ ከተዓራሪ ኣለኒ ክትብል ኣለካ። ካብ ናይ ሰባት ጌጋ ክትመሃር ኣለካ። መዓልታዊ ፍልጠታት፣ ዕቤታት፣ ለውጥታት የድልዩኻ እዮም። ካብ ትማሊ ሎሚ ክትሓይሽ ኣለካ። ብጣዕሚ ወሳኒ ሕጊ እዩ፣ ተጠቐመሉ። ሓምሻይ ናይ ህይወት ሕጊ፣ ዝኾነ ነገር እንክትሰርሕ 100% ኩን። ዝኾነ ነገር ብምሉእ ልብኻ ክትገብሮ ኣለካ። ብፍርቂ ልብኻ እትሰርሖም ስራሓት ፍርቂ ውጽኢት እዮም ዝህቡኻ። ምሉእ ነገር ኣይክትረክብን ኢኻ። ብፍላይ ትኣምነሉን ትፈትዎን ነገር እንተኾይኑ፣ ብምሉእ ሓሳብካ፣ ብምሉእ ትኩረትካ ክትሰርሖ ኣለካ። ንሱ እዩ ልዕሊ ሰብ ዝገብረካ፣ ውጽኢት ዝህበካ። ትኩረት ብጣዕሚ ወሳኒ ነገር እዩ። ሓሳብካ ወዲንካ ምስ ትሰርሕ፣ ሓይልኻ ናብ ሓደ ይእከብ። ጽቡቕ ለውጢ ድማ ተምጽእ። ተጠቐመሉ። ዝኾነ ነገር ምስ ትሰርሕ 100% ኩን። ራብዓይ ሕጊ ኸኣ፣ ንኹሉ ንምሕጓስ ኣይትፈትን። ምልዋጥ ተደሊኻ፣ እቲ ዝጸበቐ ግዜ ሕጂ እዩ። ርኢኻ፣ ሕጂ ምልዋጥ ካብ ዘለካ ነገር፣ ንኹሉ ከሐጉሶ እየ ዝብል ሕግኻ ሰርዞ። ንነብስኻ ኣሐጉስ፣ ንተኽብሮም፣ ንትፈትዎም ሰባት ቀዳምነት ሃብ። ንኹሉ ሰብ ግን ከሐጉሶ እየ ኢልካ ብኹን ክትከውን የብልካን። ምስ ኣረግካ፣ ዕድሜኻ ምስ ከደካ ዘጣዕሰካ፣ ካብቲ ዝገበርካዮ ዝበለጸ እቲ ዘይገበርካዮ እዩ ዘጣዕሰካ። ኣሕ፣ ብኻ ገይረዮ፣ ብኻ ከምዚ ኮይኑ ትብል። ስለዚ ካብ ሕጂ ንኹሉ ናይ ምሕጓስ ጻዕርኻ ኣቋርጽ። ብጣዕሚ ወሳኒ ሕጊ እዩ። ሳልሳይ ሕጊ ኸኣ፣ ሱቕ ኢልካ ቀጽል። ሓደ ሓደ ግዜ ይስልችወካ፣ ደው ከተብሎ ትደሊ፣ ስምዒት ትስእን፣ ህይወት፣ ትምህርቲ፣ ስራሕ፣ ኩሉ በቃ ተስፋ ትስእነሉ፣ ይስልችወካ፣ በቃ ይኣኽለኒ ትብል። ግን ከኣ ሱቕ ኢልካ ቀጽል። እንታይ መስለካ፣ ንትደልዮ ንምርካብ ሓደ ሓደ ግዜ ዘይትደልዮ ነገር ትገብር ኢኻ። ህይወት ከምኡ እያ፣ ሓደ ሓደ ግዜ ሱቕ ኢልካ ምቕጻል ትርጉም ይህበካ እዩ። ምቁራጽ ግዝያዊ ስምዒት እዩ፣ ዓቢ ነገር ከስእነካ ይኽእል እዩ። ሕጂ ተቋሪጽካዮ፣ ዳሕራይ ምስ ሓለፈ፣ ምስ ጸንሐ እዩ ዘጣዕሰካ። ስለዚ ሱቕ ኢልካ ቀጽል። ግመ ክሳብ ዝግፈፍ ኪድ። ሓደ ሓደ ግዜ እኮ ግመ ዝሽፍነካ፣ ዶብ ዝኾነካ ዝመስለካ እምበር ኣይዓግተካን እዩ። ክሳብ ዝረኣየካ ኪዶ፣ ምቁራጽ የብልካን። ሱቕ ኢልካ ቀጽል። ካልኣይ ሕጊ ምስ ገንዘብ ዝተሓሓዝ እዩ። ካብ እትረኽቦ ንፈጣሪ ሃብ። ክርስትያን እንተኾይንካ ሞባእ ወይ ከዓ ዕሽር ምሃብ ኣለካ። ሙስሊም እንተኾይንካ ከዓ ዘካ ምሃብ ኣለካ። ንምንታይ መስለካ? ንመንግስቲ ግብሪ ትኸፍል ኢኻ። ድሕነትካ ስለ ዝሕልወልካ፣ ብሰላም ኣቲኻ ስለ ትወጽእ፣ ካብ ሰረቕቲ ስለ ዝሕልወካ፣ ወይ ድማ ትሕተ ቅርጺ ስለ ዝሰርሐልካ፣ ንመንግስቲ 20% ይኹን ወይ ከዓ 30% ትኸፍል ኢኻ ታክስ። ፈጣሪ ድማ ጥዕና ሂብካ ኣሎ። ወጺኻ ክትኣቱ፣ ሰሪሕካ ክትረክብ፣ ኩሉ ነገር ሂቡካ ኣሎ። ፍልጠት፣ ሕጂ ዘለካ መንነት ሂብካ ኣሎ። ስለዚ ምኽፋል ኣለካ፣ ምሃብ ኣለካ፣ ንፈጣሪ ምሃብ ኣለካ። ቀዳማይ ብጣዕሚ ወሳኒ ናይ ህይወት ሕጊ፣ ካብ ዘይመስሉኻ ሰባት ረሓቕ። ሓደ ሓደ ግዜ ምዕባይካ እትፈልጦ ብጣዕሚ ቀረባ እዮም እትብሎም የዕሩኽትኻ ምርሓቕ ምስ ትጅምር እዩ። ንምንታይ መስለካ? ንሳቶም ተዘይዓብዮም፣ ንሳቶም ተዘይተለዊጦም፣ ንስኻ ሱቕ ኢልካ ክትተርፍ የብልካን። ምስ ዝጎዩ ኢኻ ክትጎይ ዘለካ። ሓደ ዓይነት ክንፊ ዘለወን የዕዋፌን ብሓደ ዝበራ። የዕሩኽትኻ ምጽላእ ኣይኮነን ዘለካ፣ ምግዳፍ እውን ኣይኮነን ዘለካ። ግን ንሳቶም ተዘይተቐይሮም፣ ንሳቶም ተዘይዓብዮም፣ ንስኻ እኮ ብላሽ ክትተርፍ ኢኻ። ምዕባይ ኣለካ። ንውሑድ ግዜ እውን ተኾነ ምስ ትርሕቆም፣ ዝኾነ ግዜ ንዕኦም ከማን ክትጠቕሞም ኢኻ። ውዕሎኻ ብጣዕሚ ወሳኒ እዩ። ሕጂ ኣብ ጥቓኻ ዘለዉ ሰባት ከምኣቶም ክትከውን ተዘይደሊኻ፣ ካብኣቶም ርሓቕ። ምስ ዝመስሉኻ ወዓል፣ ምስ ዘይመስሉኻ ሰባት ርሓቆም። ህይወትካ ባዶ ክገብርዋ እዮም። ስለዚ ዝመስሉኻ ሰባት ድለ እሞ ምስኣቶም ወዓል። ህይወትካ ዝቕይሮ ውዕሎኻ እዩ። ደጋጊምካ እትሰምዖ፣ ደጋጊምካ እትርእዮ ኣብ ኣእምሮኻ ይቕረጽ፣ መንነትካ እውን ይኸውን። ስለዚ ምሳኻ ዝውዕሉ ሰባት ምረጽ፣ ኣለልዮም እውን። ዘይኮኑኻ እንተኾይኖም ካብኣቶም ርሓቕ፣ ኣይጠቕሙኻን እዮም። Everyone inspired by. ዝኸበርኩም ተኸታተልተይ፣ ክሳብ መወዳእታ ምሳይ ስለ ዝጸናሕኩም ብልቢ እየ ዘመስግነኩም። ኣብ ቀጻሊ ብኻልእ ትሕዝቶ ክሳብ ዝረኽበኩም፣ ኣኣብ ዘለኹሞ ኩሉ ሰሰናዩ ንዓኹም። ሰላም ቅነ። ህይወትኩም ብንቕሓት ምርሕዋ።